ሕብራ ብጫ፣ ሰማያዊ፣ ቀይሕን ቀጠልያን። ዓሚቑ እዩ ትርጉሙ መንነት ዝገልጽ ተምሳሌት ሕሩያን። ማዕድንን ባሕረይን መስዋእትን። ሰላም ዝኸበርኩም ተኸታተልቲ፣ ኣለና ዋልታ ሃገር ከምቲ ኣብ ብዙሓት ዞባታት ንገብሮ ዘለና ዑደት ዛዚምና፣ ሕጂ ኸኣ ኣብ ኤርፖርት ባጽዕ፣ ኣብ ኢንተርናሽናል ኤርፖርት ባጽዕ ኣለና። ኣብዚ ጎነይ ኣካያዲ ስራሕ ናይዚ ኢንተርናሽናል ኤርፖርት ወይ መዕርፎ ነፈርቲ ኣሎ ኣቶ ኣብርሃም። ኣቶ ኣብርሃም፣ እንኳዕ ደሓን መጻኻ ናብ ኣለና ዋልታ ሃገር። እንኳዕ ደሓን መጻኹም። ምሉእ ስምካ መን ይበሃል? መን ትበሃል? ኣብርሃም ጊለ። ኣብርሃም ጊለ። ኣካያዲ ስራሕ ኢኻ? ኣካያዲ ስራሕ። እስኪ ሓፈሻዊ ስእሊ ናይ ኤርፖርት ባጽዕ ወይ ኢንተርናሽናል ኤርፖርት ናይ ባጽዕ ሃበና። ማሳዋ ኢንተርናሽናል ኤርፖርት ወይ ኣህጉራዊ መዕርፎ ነፈርቲ ምጽዋዕ ብውሽጣዊ ዓቕሚ ናይ መንግስቲ ኤርትራ ዝተሰርሐ፣ ብኣታዊታቱ ዝመሓደር ትካል እዩ። እዚ ኣብ 1996 እዩ እቲ መጽናዕቲ ተጀሚሩ። እዚ ማለት ካብ ናጽነት ድሕሪ ኣርባዕተ ሓሙሽተ ዓመት ማለት እዩ። ካብኡ ኣብ 98 ከኣ እቲ ናይ መጀመርያ ናይ ኤርዝ ወርክ ንብሎ ናይ ሓመድ ስራሓት ብኩባንያ ህንጻ ገደም ተኻይዱ ማለት እዩ። ኣብዚ ከም ኮንሳልታንት ናይ ጀዴክ ተሳቲፎም፣ ናይ ደገ ካምፓኒታት ከኣ ተሳቲፈን። ናይ ደገ ካምፓኒታት ኣብቲ ዲዛይን ናይ ፈረንሳ ካምፓኒ ሶቨራቪያ ዝበሃል እዩ ተሳቲፉ። እዚ ኸኣ እቲ ኢንተርናሽናል ስታንዳርድ ክሕዝ ስለ ዘለዎ፣ ሓደ ካብቲ መለክዒታት ኤርፖርት ክትሰርሕ ከለኻ፣ ብኣይካኦ፣ እቲ ኢንተርናሽናል ሲቪል ኣቪዬሽን ኦርጋናይዜሽን ሰርቲፋይ ዝኾና ካምፓኒ እየን ክሰርሖ ዘለወን። ዋላ እኳ ብውሽጣዊ ዓቕምና ክንሰርሖ ዓቕሚ ይሃልወና፣ ግን ናይ ውሽጣዊ ዓቕሚ ካምፓኒታት ሰርቲፋይድ ኣይኮናን። ስለዚ ከም ተመክሮ እውን ናይ መጀመርያ ስለ ዝኾነ፣ እዘን ናይ ደገ ካምፓኒታት፣ ዓበይቲ ካምፓኒታት እየን ኣብዚ ተሳቲፈን። ከም ዝበልኩኻ፣ ኣብቲ ዲዛይን ሶቨራቪያ ዝበሃል እዩ ኩሉ ዲዛይን ኣውፅዎ። ፊውቸር ፕላን ኣብ ግምት ዘእተወ፣ ፊውቸር ኤክስፓንሽን ናይዚ ኤርፖርት ኣብ ግምት ዘእተወ እቲ ዲዛይን ንዕኡ እውን ኢንክሉድ ዝገበረ እዩ ተሰሪሑ ኣብ 98 ማለት እዩ። ስለዚ እቲ ናይ መጀመርያ ስራሕ እቲ ካት ኤንድ ፊል ናይዚ ሓመድ ምምድማድን ምሩፅ ሓመድ ጌርካ እቲ ኤርዝ ወርክ ምድላው ብኩባንያ ህንፃ ገደም ተኻይዱ። ድሕሪኡ እቲ ናይ ፔቭመንት ንብሎ ናይ ራንወይ፣ ታክስወይ፣ ኤፕረን ስራሓት ከኣኒ እዞም ኪንግናም ናይ ኮርያ ካምፓኒ ብኦም ተሰሪሑ ማለት እዩ። ድሕሪኡ እቲ ናይ ናቪጌሽን ኢኩፕመንትስ እንድሕር መፂና ኸዓ ታለስ ዝበሃል ዓቢ ናይ ጀርመን ካምፓኒ እዩ ሰሪሕዎ። ናይ ኤሌክትሪክ ፊልድ ዝበሃል እቲ ናይ ኤሌክትሪክ መሳርሒታት ብምሉኡ ኤሌክትሪካል ኤርፊልድ ሲስተም ዝበሃል ከዓኒ ናይ ኤዲቢ ዝበሃል ናይ ሲሜንት ብራንች ካብ ቤልጅም ማለት እዩ። ነዚኦም ዓበይቲ ካምፓኒታት እዮም ተሳቲፎም። እንታይ ማለት እዩ እዚ? እዚ ኤርፖርት እዚስ ማዕረ ክንደይ ብቕዓት ኣለዎ እዩ ዘረድአካ። ምክንያቱ እዘን ዓበይቲ ኤውሮፓውያን ካምፓኒታት እየን ናብዚ ተሳቲፈን ሰሪሐንኦ። ስለዚ ኣብ 2003 ከዓኒ ሙሉእ ብሙሉእ ተወዲኡ ማለት እዩ። ተርሚናል ድሓር ከይድና ክንሪኦ ኢና። ኩባንያ ህንፃ ሰገን እዩ ሰሪሕዎ። ኩሉ? ብሙሉእ ተርሚናል ካብቲ ዲዛይን ጀሚርካ ሙሉእ ብሙሉእ ብውሽጣዊ ዓቕምና እዩ ተሰሪሑ። እሱ ከም ደስ ዝበለካ ከም ናትካ ዓቕሚ ጌርካ ክትሰርሖ ትኽእል ኢኻ። ኣብቲ እዋን እቲ ክስራሕ ከሎ ንሽዕኡ እዚ ኤርፖርት ኣካል ናይ ፍሪ ዞን፣ ዞባና ብሓፈሽኡ ዞባ ሰሜናዊ ቀይሕ ባሕሪ ከዓ ሓደ ካብቲ ናይ ኢኮኖሚ ዞን ስለ ዝኾነ ሽዕኡ ቀልጢፉ ተሰሪሑ ባዕሉ እቲ ፕሮፊት ገይን እንዳገበረ ከዓ ነቲ ፊውቸር ኤክስፓንሽን ዝበሃል ዘሎ ንክሰርሖ እዩ እቲ መደብ ወፂኡ ነይሩ። ግን ኣጋጣሚ ከዓ ከምዚ ኩልና ንፈልጦ ኣብ 98 ናይ ወያነ ተፃብኦ ጀሚሩ። ጎኒ ጎኒ ወያነ ተፃብኦ ጀሚሩ ወራራት እንዳካየደ ከሎ እቲ ስራሕ ደው ኣይበለን። ማዕረ ማዕሪኡ ዝስራሕ ነይሩ። እንታይ እዩ ዘርእየካ? ማዕረ ክንደይ ኣገዳስነት ኣለዎ ሓደ ኤርፖርት ኣብ ቁጠባ ናይ ሃገር ማዕረ ክንደይ ኣገዳስነት ኣለዎ እዩ ዘርእየካ። መንግስቲ ዋላ ሽዑ እውን ደው ኣየበሉን። እዘን ናይ ደገ ካምፓኒታት ሙሉእ ዓቕመን ዝሰርሓ ነይረን። ኣብ 2003 ተወዲኡ ናይ መጀመርያ ናይ በረራ ፈተና ከዓ ተኻይዱ። ስለዚ ካብ ዓዲ ጥልያን ካብ ሮማ ዳይረክት ናብ ማሳዋ ኢንተርናሽናል ኤርፖርት በረራ ተኻይዱ። ካብቲ ሰዓት ጀሚሩ ከዓኒ ተቐባልነት ረኺቡ በረራ ነእንግድ ኣለና። ይሰርሕ እዩ ዘሎ? ይሰርሕ ኣሎ። ስለዚ 24 ሰዓት ኦፕሬሽን ኣለና ማለት እዩ። ኣንተ ናብ ስራሕ ከለኹም እየ ደዊለልኩም ነይረ። ኦኬ፣ ሶ 24 ሰዓት ትሰርሕ እዩ? ይሰርሕ። ይሰርሕ እዩ። ኦኬ። ሓፈሻዊ መብርሂ እንዲኻ ክትበና ጸኒሕካ፣ ዘወር ኢልና ክንርኢ ይፍቀድ ድዩ ኣብርሽ? እወ። ይከኣል ድዩ? ዘወር ኢልና ክንሪኦ ኢና። እዚ ራንወይ ናይ 3.5 ኪሎ ሜትር ንውሓት ኣለዎ። 60 ሜትሮ ከዓ ጎኒ ኣለዎ ማለት እዩ። ነዊሕ? ብጣዕሚ ነዊሕ እዩ። ስታንዳርድ ዝሓለዎ እዩ። ምንዋሕ ጥራይ ዘይኮነ ከዓ ኣብ ኮስታል ኤርያ ወይ ኣብ ሲ ለቨል ምህላውና ከዓ ካልእ ብልጫ ኣለዎ። እሱ እንታይ ማለት እዩ? ሃይ ፕሬሸር ወይ ሓያል ጸቕጢ ኣሎ ኣብዚ። ስለዚ ነፋሪት ክትበር እንተኾይና ከዓ ፕሬሸር ዘገድሳ። ስለዚ ኣብ ኣስመራ ሊፍት ክትገብሮን ኣብ ባጽዕን ፍልልይ ኣለዎ። እዚ ኣብ ባጽዕ ምትካሉ እቲ ዝዓበየ ኣድቫንቴጅ ንሱ እዩ። ኣብዚ ነፋሪት ብማክሲማም ሎድ ክትስእ ጸገም የብላን። እንታይ ማለት እዩ ማክሲማም ሎድ? ማክሲማም ፓሰንጀር፣ ማክሲማም ካርጎ ኤንድ ማክሲማም ፊውል ጽዒና ካብ ቴክ ኦፍ ክትገብር ወላ ሓንቲ ሽግር የብላ። ምክንያቱ ሃይ ፕሬሸር ኣለዋ፣ ፕላስ 3.5 ኪሎ ሜትር ራንወይ ኣለዋ። እዚ ሰለስተ ታክሲ ወይ እውን ኣለዎ። ታክሲ ወይ ክልተ ኣለና። እቲ ሓደ ፓራለል ታክሲ ወይ ኢና ንብሎ። ኤፕረን ድሓር ወፂና ክንሪኦ ኢና። ገምጋም ማዕረ ክንደይ ነፈርቲ ክእንግድ ይኽእል። ፕራክቲካሊ ግን ስጋብ 12 ነፈርቲ ብሓንሳብ ዘእንገድናሉ እዋን ነይሩ። ካብተን ዝዓበያ ስጋብተን ዝነኣሳ ማለት እዩ። ብሓንሳብ? ብሓንሳብ። ብሓንሳብ ኣብዚ ለም ኢለን ዘእንገድናሉ እዋን ነይሩ ማለት እዩ። ስለዚ እዚ ኤርፖርት እዚ ብቑዕ ኣይኮነን፣ ተቐባልነት ኣይረኸበን፣ ገለ ዝበሃል ዘረባታት ብዙሕ ኢኻ ትሰምዕ። ባይ ዘ ወይ፣ ንዑ ከነጻሪ ኢና መጺና ኣብርሽ። ባዕልኻ ኣምጻኻያ። ናይ ኤርፖርት ባጽዕሲ ወይ ኢንተርናሽናል ኤርፖርት ማሳዋ ብቕዓት የብሉን፣ ብቑዕ ስለ ዘይኮነ እዩ ድብሉ ሰባት ኣለዉ እሞ፣ እዚኣ ጽቡቕ ጌርካ መልሳ። እዚኣ ኣብታ መእተዊት እተን ዓበይቲ ካምፓኒታት ጠቒሰልካ ጸኒሐ። እወ። እንታይ ማለት እዩ? እዚኣተን እተን ብቑዓት ካምፓኒታት ብዓለም ደረጃ ብዙሓት ኤርፖርታት ዝሰርሓ ፍሉጣት ካምፓኒታት። እዚአን ካምፓኒታት እዚኣተን ሰርቲፋይድ ዝኾና እየን። በቲ ኢንተርናሽናል ሲቪል ኣቪዬሽን ኦርጋናይዜሽን ንብሎ ICAO ሰርቲፋይድ ዝኾና ካምፓኒታት እየን። ስለዚ እሰን ኣብዚ ሰሪሐንኦ ነዚ ኤርፖርት እንድሕር ኢልና፣ እዚ ኤርፖርት ብቑዕ ኣይኮነን እንተ ኢልካ፣ እተን ካምፓኒታት ብቑዓት ኣይኮናን ማለት እዩ። እሰን ዝሰርሐን ኤርፖርት ከዓ ብቑዕ ኣይኮነን ማለት እዩ። ኣይኮነን ማለት እዩ። ስለዚ ብቕዓቱ ብኡ ክምለስ ይከኣል እዩ። ማዕረ ክንደይ ብቑዕ ምዃኑ ኢለ ካብቲ መጀመርያ ብውሽጣዊ ዓቕምና እንተንሰርሖ ነይርና እንታይ ምበሉ ነይሮም? ካብዚ ዝበልጽ ጌርና እውን ከም ዝሰርሐና እዩ። ግን እተን ካምፓኒ ናትና በቲ ICAO ሰርቲፋይ ስለ ዘይኮና፣ ነዚ ሕጂ ዝበሃል ዘሎ ወረ መደራዕታ ምኾነ። መደራዕ ምኾነ። ግን መንግስቲ ካብ መጀመርያ ደይ ዋን ክጅምር ከሎ ነዚ ኣብ ግምት የእትዩ በቲ ኢንተርናሽናል ስታንዳርድ መለክዕታት ኣብ ግምት የእትዩ እቲ ወፍሪ ኣካይድዎ። ስለዚ እቲ ብቑዕ ኣይኮነን ዝበሃል ዘሎ ሩመርስ። እወ፣ እቲ ካልእ ጸለመ ኣብ ልዕሊ ኤርትራ ዝካየድ ዘሎ ንሕና ከኣ ኣካል ናቱ ማለት እዩ። ግርም። ዘወር እናበልና ክንሪኦ ንኽእል ዶ ኣብርሽ? እወ። እተን ተረፋ በየና ክንጅምር? ንኺድ፣ ሕጂ ብተርሚናል ክንኣቱ ኢና። እወ። ተርሚናል እቲ ኩባንያ ህንጻ ሰገን ሰሪሕዎ ዘሎ ክንሪኦ ኢና። ድሕሪኡ ናብቲ ኤርፊልድ ኣቲና፣ ናብቲ ራንወይ ኤፕረን፣ እቲ ታክስወይ ዝበሃል ዘሎ ኣቲና ከዓ ንሪኦ ማለት እዩ። ግርም፣ ሕራይ ንኺድ እምበር። እሺ። ቀት ሕብራ ብጫ፣ ሰማያዊ፣ ቀይሕን ቀጠልያን ዓሚቑ እዩ ትርጉሙ መንነት ዝገልጽ ተምሳሌት ሕሩያን ማዕድንን ባሕረይን መስዋእትን ልምዓትን ንዓቕለይ ዝምስክር። ኦኬ፣ ሕጂ ናበይ ኢና ንኣቱ ዘለና? ዲፓርቸር ንኣቱ ኣለና። ባጌጅ ኣብዚ ይፍተሽ፣ እቲ ፓሰንጀር ከዓ በዚ ይኣቱ። ሕጂ እቲ ፓሰንጀር በዚ ይኣቱ። ፓሰንጀር በዚ ይኣቱ። እዛ ሜታል ዲቴክተር። ከምዚ ስካነር እዩ። እቲ ገለገለ ከይሉ ኣካላቱ በዚ ተፈቲሹ ይኣቱ ማለት እዩ። መጀመርያ ኣብቲ ኣላትና እታ ጣውላ ገዛ ትሪኣ ኣለና። እወ። ኣብኣ ላንድ ሳይድ ቼኪንግ ፖይንት ንብላስ። ኣብ ላንድ ሳይድ ቅድሚ ናብዚ ምእታው? ናብዚ ምእታው ኣብኡ ይፍተሽ። እወ። ካልኣይ ግዜ ከዓ ኣብዚ ፈቲሽና ነእትዎ ማለት እዩ። ስለዚ በዚ ይኣቱ። ጠፊኣ ስለ ዘሎ ኣብዚ ንኣቱ። ባሊጃኻ ሒዝካ ሕጂ ቦርሳኻ ተፈቲሹ በዚ ይኣቱ። ናብ ሚዛን ትኣቱ። ኦኬ። እዚ ቲኬቲንግ። እዚ ቦርዲንግ፣ እወ። ካውንተር ማለት እዩ። እዛ። እወ። ሃገረይ ግርማ ተሰሊማ፣ ግርማ ተሰሊማ። ዓስቢ ምቅላሳ ንሓንቲ ባንዴራ ንሓደ ዕላማ። ሕጂ በየና ኣለና ኣብዚኣ? ዲፓርቸር ኤሪያ። ኣብ ዲፓርቸር ኤሪያ ኣብ ካውንተር ሚዛን። ካውንተር ሚዛን፣ ኦኬ። ሚዛን። ቦርሳኻ ሒዝካ ምስ መጽኻ፣ እተን መገዲ ኣየር ዘፍቅድኦ፣ ነፍሲ ወከፍ መገዲ ኣየር ነናታ ካውንተር ክትሕዝ ትኽእል እያ። እዚ እዚኦም ሚዛን እየን። እዚ ሚዛን እዩ። ንሕና ጽቡቕ ካብ ናይ ደገ፣ ኣብርሽ። እሱ ሚዛን እዩ። እዚ ሚዛን እዩ። እሱ ሚዛን እዩ። እወ። ኣብዚ እቲ ካውንተር የርእየካ። ክንደይ ሚዛን ኣለካ ይነግረካ ማለት እዩ። ቦርሳኻ ምስ ኣቕመጥካዮ? ቦርሳኻ ምስ ገበርካዮ፣ እቲ ሚዛን ኣብዚ የርእየካ። እዚኣ ናይታ እዛ ጋይዳንስ ፖስት እያ። እዚኣ ናይ ላይን እያ። ጋይዳንስ ፖስት ላይን። ክፍተሹ ከለዉ? ሰብ በዚኣ ብሪጋ በዚ ይመፁ። ኣብዚኣ ቦርሳ ገይሩ? ቦርስኡ ኣይገብር። እታ ሚዛን ኣብዚኣ ትነግሮ። ቲኬት ሒዙ? ትነግሮ። ቦርዲንግ ቲኬት ትቦ። በልጁ በዚ ይኸይድ። ንሱ በዚ ገይሩ ናብ ኢሚግሬሽን ኣቱ ማለት እዩ። ናብ ኢሚግሬሽን። ኢሚግሬሽን ኣለና ውሽጢ። እዚ ናብ ኢሚግሬሽን ኢና ክንከይድ። ኦኬ። እዚ ቦርሳኻ ነዚ በዚ ቦርሳ ድኸይድ ተኾይኑስ ናብኡ ይደኺድ የብልና። ቦርሳኻ በይኑ ንሳ እታ ሃንድ ባጌጅ ጥራሕ ሒዝካ ትኸይድ ማለት እዩ። እወ። ሒዝካ ናብ ነፋሪት ትሓቱ 10 ኪሎ ማለት እዩ። እወ። እዚ ኣብ ላዕሊ ትሽዓተ ኦፊስ ኣለና። ሜዘኒንግ ትሽዓተ ቤት ጽሕፈታት ኣለና። ዝተፈላለየ መገዲ ኣየራት ዝካረ ማለት እዩ። ጓል መብጽዐ፣ ዓደይ ጓል መብጽዐ፣ ማእከል ስሕበት እዚ ናብ ኢሚግሬሽን ንኸይድ ኣለና ሕጂ። ዌል ኢንተርናሽናል እዩ በቃ፣ ዌል ስታንዳርድ። ብጣዕሚ። ብደገ ኮንካ ክትሪኦ፣ ናብ ውሽጢ ምስ ኣተኻ ክትሪኦ በበይኑ እዩ። ገዛ እንዲ መሲልና ኩሉ ኣለዎ። ኣብዚ ሊፍት ኣለዎ፣ ዓረብያ ኣለዋ፣ ጸቐጣት እያ። እዚኣ ጌርካ? እዚኣ ጌርካ ትኸይድ። እዚ ሕጂ ውሽጢ ኣቲና ኣለና፣ ስራሕ ጀሚርና፣ ኣብ ደገ እዩ ክወፅእ። እወ፣ እቲ ደገ። እታ ላንድ ሳይድ ዝበልናያ። ስለዚ ነዚ ክወስዱ ኣይከፍሉን እዮም። ኣካል ናይቲ ሰርቪስ እንዲ። ኣብ ደገ ግን ነዚኣ ብውሕድ 10 ዶላር ኢኻ ክትከፍል። ሽት። ኣብ ፓርክ ክገብሮ ኣብዚ፣ ነዚኣ ኣውፂእ ኣቲኻ 10 ዶላር ከፊልካ ተቐመጣ፣ መሊሾም ዘእትዋ ከ ኣለዉ። ሰራሕተኛታት ኣለዉ። ነፃ የለን። ሰራሕተኛታት ካብ ኣእትዋ። ሰራሕተኛታት ኣለዉ። እዚ ዝወስዱ፣ ምክንያቱ እወ። ፓሰንጀር ሒዝዎ ክመፅእ እዩ። ናይ ባዕሉ ኮሌክት ዝገብሩ ከ ኣለዉ። ናትና ግን ፍሪ። ናትና ኩሉ መንግስታዊ ስለ ዝኾነ። ሕጂ ኣብ ኢሚግሬሽን ኢና ዘለና። እዚ ኢሚግሬሽን። እዚ ኢሚግሬሽን እዩ። እዚ እውን በሲኦም ከምኡ ላይን ኣፕ ትገብር ማለት እዩ። ልክዕ ከምዚ ካስተም እዩ። እወ። እዚ ሰብ ተበዚሑ ኣብዚ ኮፍ ይብል። ኣብዚ ይጽበ። ኣብዚ ኢሚግሬሽን ምስ ወደእኻ ሽዑ ናብቲ ዲፓርቸር ላውንጅ ንብሎ እወ። መጸበዪ ንኣቱ። ካብዚ ተሓሊፍካስ ካብ ኤርትራ ከም ዝወጽኻ ማለት እዩ። ይግድ። እወ። ወዲእኻ ኣለኻ። እዚ እቲ ዲፓርቸር ላውንጅ እዩ። ኣብዚ ባርካ ኣለካ? ባር ኣለካ። እወ። ዲዩቲ ፍሪ ሾፕ ኦፊስ ኣለና። ኦ፣ ዲዩቲ ፍሪ ኣሎ። ናይ ዲዩቲ ፍሪ ሾፕ ኣለና። እዚ እቲ ዲፓርቸር ላውንጅ ንብሎ መጸበዪ እዩ። ነፋሪትካ ቀሪባ ክበሃል ከሎ ከኣ ኣብታ መወዳእታ ስተሪላይዝድ ኤርያ ወይ ዝመኸነ ጠቕላላ ምስ ዋላ ሓደ ኮንታክት ዘይብልካ ማለት እዩ። ትሓልፍ። እዚኦ ክንሓልፍ ኢና። ብጣዕሚ ገዚፍ። ብጣዕሚ። ንእሽተይ ትመስለካ። It's huge። እዚ ሴዳ ርኢኻ ማዕረ ክንደይ ሰብ ክእንግድ ይኽእል? ብጣዕሚ ገዚፍ። ኤር ኮንዲሽን ምስ ወልዕናሉ ኩሉ ሻዕ ከም ትሪኦ ዘለኻ እዩ። ዝሑል እዩ። እዚ መንፊት ዘለዎ ከዓ ንቬንቲሌሽን ተባሂሉ እዩ። ነዊሕ ሰዓታት ትራንዚት ዘለዎ ከዓ ከዕርፍ ይኽእል እዩ። ኮምፎርታብል። ኮምፎርታብል እዩ። ነዊሕ ሰዓታት ዘለዎ እውን ተጋዲሙ ከዕርፍ ይኽእል እዩ። ኣብ ደገኻ ንኸይድቅሱ ተባሂሉ እዚኣ ይሓንቅዎን እዮም። ይገብሩ ኣለዉ። ኣብዚ ክድቅስ ይኽእል እዩ። ቢዝነስ እዩ። እዚ ድኳን ነፃ ቀረፅ ኣለና ኣብዚ። ዲዩቲ ፍሪ። ዲዩቲ ፍሪ። ሽንቲ ቤት ኣለዎ። ንምንታይ ኮን 24 ሰዓት እዚ ኤሲ ክፈት? ስታንድ ባይ ኢና ኩሉ ሻዕ። ስታንድ ባይ። እዋ፣ መዓስ ስራሕ መፀና ኣይንፈልጥን ኢና። ስለዚ ዝኾነ ሰዓት ስራሕ ክመፀና እዩ፣ መሳርሒታትና ከዓ ክንዕቅቦ ኣለና። ሬዲ። እዋ። ስለዚ ፅሬቱ ኩሉ ነገራቱ 24 ኣወርስ ኣብ ትሕቲ ሜንተናንስ እዩ። ኣብ ስታንድ ባይ ኣለና። ሶ በዚኣ እዚኣ ፋይናል እዩ። ፋይናል በዚኣ ተሓሊፉ ውዲኡ ኣሎ። ኣብዚ ኮንታክት ኣለካ፣ ምስዞም ናይ ባርማን ኣለካ፣ እዚ ምስዞም ናይ ዲዩቲ ፍሪ ሾፕ ኮንታክት ኣለካ። እዚኣ ግን ፋይናል እያ። ነፋሪት መፅያ ምስ ተባህለት ፋይናል ነዚኣ ትሓልፍ። እዚኣ እታ ስተሪላይዝ ኤርያ ወይ እንደገና ተፈትሺ ይሓልፍ። ወ። ሶ ሰለስተ ተፍትሽ ኣሎ። ምኽንያቱ ካብ ኤርትራ ዝወፅእ ዝኾነ ነገር ክህሉ የብሉ። ሰለስተ ተፍትሽ ኣሎ። ስለዚ ብዓይኒ ፀጥታ ኤርትራ ካብቶም ቶፕ ናይ ኣፍሪቃ እያ ዘላ። ኣብቲ ናይ ኣቪዬሽን ናይ ሴኩሪቲ እወ። ካብተን ዝለዓላ ናይ ኣፍሪቃ። መብራህቲ ላ ፀጥታ። እወ፣ ኤሌክትሪክ ውላዕ እያ። እዚኣ እታ ፋይናል እያ። እዚ መፀበይ እዚ ኤርካስ ካብ ትመፅእ ኣብዚኣ ትፅበ። በቃ ፋይናል መፅያ ኣላ ክትበሃል ከላ ኣቱ ኣብዚ ዝፀንሕ። ኣብታ ኩነት ፅዋዕካ ትኸይድ። በቃ ኣብዚኣ ቦርዲንግ ቲኬት እንዳረኣኻ ናብ ነፋሪትካ ትኸይድ። ብጣዕሚ ይገዝፍ። ብጣዕሚ። ንመጻኢ ስጋብ ክንደይ ሰራሕተኛ ይሕዝ? ኩሉ። ሕጂ ምስቶም መዓልታውያን እዞም ናይ ስታይ ሓዊስካ 105 ኣለና። ቋሚ። ቋሚ ትኾን። ንመጻኢ ድሕሪ ስራሕ ጀሚሩ ሓሙሽተ ሽዱሽተ ዕጽፊ ናይዚ ሕጂ ዘሎ ክኸውን። እዚ ሕጂ ዘሎ ስታንድ ባይ፣ ከምዚ ድቃስ ደይብሉ እዩ። እወ። ከምዛ ንርእየካ ዘለና። እወ፣ ዕረፍቲ ዝበሃል የለን። ኤኒ ታይም ዝኾነ ተመጽያ ኣለና እዚኣ ኩሉ ሻዕ ማለት እዩ። እቲ መሰረታዊ ናይ ኦፐሬሽን እኹል ዓቕሚ ሰብ ኣለና። ኣሎ። እወ። ሶ ኤር ተመጽያ ሕጂ? መጥቃዕቲ ሓዊ፣ ኤር ትራፊክ ኮንትሮለር፣ ናይ ኤሌክትሪክ፣ ናይ ናቪጌሽን፣ እዚኦም እኹል ዓቕሚ ሰብ ኣለና። 24 ኣወርስ ኦፐሬሽን ኣሎ ማለት እዩ። እቲ ካልእ ኦፊስ ኣወርስ ከምቲ ናይ ንግሆ ዝበልኩኻ ናይ ንግሆ ሰሪሑ እዩ። ሰዓት እወ፣ ንግሆ 1 ስራሕ ይፍደስ ማለት ማለት እዩ። ሰዓት 1 ይፍደስ። እወ። ሕጂ ሰዓት 1 እዮም ትፍደሱ ዝደሎ ምኾን። እወ፣ 6:30 ንኣቱ። 6:30 ሓደ። ፈረቓን ስራሕ ንጅምር። 8 ሰዓት ሰሪሖም ገዛ። 1 ንወፅእ። ድሕሪ ዝኾነ ነገር ኤር፣ ኣይ ሚን፣ ኤር ተመፅያ ግን መፁ ኣለዉ። ኣለዉ፣ ናይ ድሕሪ ቀትሪ ዝኣትዉ ኣለዉ። ከምዚ ሕጂ ዝረኣኻዮ ዝረኣናዮ መጡ። ኦፕሬሽን ምሳት ለይቲ ዝኣትዉ ኣለዉ። ኣብቲ ሽፍት ስራ ንገብር እዩ። እሶም 24 ኣወርስ እዮም ዝኣትዉ። 24 ኣወርስ ኣለዉ ንሳቶም። እቲ ኦፊስ ጥራይ ሞርኒንግ ሞርኒንግ ዝሰርሕ። ኦፕሬሽን ግን 24 ኣወርስ ኣለና። ኣብርሽ፣ እዚ ግን ብዙሕ ሰብ ኣይርእን እዩ። ክንዲ ዝግዝፉ ምዃኑ። እወ። ብዙሕ ሰብ ይግረም እዩ። በቲ ከምቲ ኣንተ ዝሓተትካ ንሕቶ ተቐባልነት የብሉን፣ ብቑዕ ኣይኮነን፣ ገለ ገለ ዝበሃል ወረታ ስለ ዘሎ። ስለ ዘይረኣይዎ ዶ ይኾን ዋላ? እወ። ማለት እቲ ብዙሕ ቴክኒካል፣ ኣይተጓሳጎሰሉን። እቲ ቴክኒካል ንስኹም ትፈልጥዎ ግን እቲ ሰብ ኣትሊስት ከምዚ ከማና ወይ ከዓ ናይ ሚድያ እንታይ ይበሃል ሲ ነዚ ርእዩ ስፔሻል ብደገ ዝመፀ ሰብ ትድነቕ ኢኻ። ሓደ ጨና እውን ኣየትወካን ናይ ገለገለ ሃገራት ናይቲ ካርቤት ገለ ማለት። ካልኣይ እቲ ቁሩብ ፅሬት እውን ይውሕዶ እዩ። ሳልሳይ እቲ እዚ ሲ ምስ መን ኢኻ ምክተወዳድሮ? ሂጅ ከዓ ብጣዕሚ ገዚፍ እዩ። ብጣዕሚ ዓብዪ። እዚ ዲፓርቸር ጥራይ እዩ። ኣራይቫል ከዓ ክንከይድና ክንሪኢ ኢና። እዋ፣ ኣይከድናን ኣራይቫል? ገና። እዚ ኣጋይሽ ዝገሽሉ ጥራይ እዩ። ንዓና ይበል ንዑ ርኢና ምዝራብ ሓይሽ። ኣራይቫል ከዓ ኣለና። በዚ ከዓ ቪውካ እንዳረኣኻ እዚ ቪው ኣሎ፣ እዚ መጋረጃ እውን ክትኣልዮ ትኽእል ኢኻ። እዚ ኣይተጓሳጎሰሉን ኣይተወዓወዐን። ጓዝን ከም ኣንበሳ። ኣነ እንተልካ ሎሚ መዓስ ኮይኑ ዋዛ፣ ተፋሊምካ እንዲኻ ብብረት መፍራዛ፣ ስዒርካዮ እንዲኻ ብውሽጥን ብደገን፣ ሓቂ ናትካ ዓቢ ኣነ በል ተሓበን። ኣንታ ሓደ ልቢ ኩሉ ናትካ ዓቢ፣ የብሉን ኣበሳ ጓዝን ከም ኣንበሳ። ኣንታ ኤሪትራዊ። ኣብቲ ሚዛን ምስ ገበርካዮ እወ። መጨረሻ ካብዚኣ ትፍተሽ። ዋ፣ ቀውጢ እያ። እወ። ካብዚ ዝወፅእ ዋላ ሓንቲ ትርከብ የብላ። ኣብ ዲፓርቸር ፀኒሕና፣ ሕጂ ናብ ኣራይቫል ንኸይድ ኣለና። ሕጂ እዚ ኣራይቫል እዩ። እዚ ኣራይቫል እዩ። ስለዚ እቲ ባልጃታት ብንዮ ማዕፆ ኣለዋ፣ ክልተ ማዕፆ ኣለዋ። እወ። ባልጃታት ብኡ ይኣቱ። እቲ ፓሰንጀር ከዓ እቲ ሃንድ ባግ ሒዙ እዚ ይኣቱ። እዚ ፓሰንጀር እዩ። እዚ ኣራይቫል። ኣራይቫል እዩ። ብራቮ። ፋይናል ካብዚ እዩ። እዚኣ ንስታንድ ባይ እያ ተገይራ ዘላ። ኦኬ። ንዝኣቱ ብዙሕ ኤክስሬይ ኣየድልይን። ሕጂ ፓስፖርትኻ እንድሕር መወከሲ ክትገብር ተለኻ እዚኣ። ኣብዚአን ፓስፖርት ቸክ ትገብር፣ ማዕጾ ኣለዋ ብኡ። እዚ ፓስፖርት እዚኣ ቸክ ትገብር። ኣብዚኣ ቸክ ተጌርካ በዚኣ ማዕጾ ትወጽእ፣ ኣብዚኣ ቸክ ተጌርካ ትወጽእ። ሰብ ንኸይጽበ ዳርጋ ኩሉ ሬዲ። ኩሉ ሬዲ። እዚ ኣብ ክንዲ ሓንቲ ብድላይካ ላይን ትሕዝ። ብዘይካ ላይን ሒዝካ በዚ እንዳኣተኻ ናብቲ ናይ ባጌጅ ክንኣቱ ኢና ሕጂ። ሻዕብያ ድዩ ዝዛረብ እኒሆም ቋንቋ። እዚ ልክዕ ከምዚ ናይ ኣሜሪካ እዩ። So በዚኣ ብክልቲኡ። በዚ ይመጽእ ማለት እዩ። ኮንቬየር እዩ፣ ይዝውር። እዚ እቲ ባሊጃት ነውርዶ። እቲ ፓሰንጀር ኣብዚኣ መጺኡ? ፓሰንጀር ኣብዚ መጺኡ ባሊጁ ይኣሪ ማለት እዩ። ባሊጁ ኣልዩ በዚኣ ገሩ? ዓረብያ ኣላቶ ኣብዚ። ዓረብያ ገይሩ በዚኣ ዓረብያ ደፊኡ በዚኣ ገሩ መጺኡ። በዚኣ ገይሩ። ታክስ ሰቒሉ ወላ መኪና ገሩ? ሰቒሉ ወላ መኪንኡ ገይሩ ንገዝኡ ማለት እዩ። እዚ ክልተ እዩ። ክልተ እዩ። ስራሕ እንድሕር በዚሕና ሳልሳይ ኣብዚ ክትተክል ትኽእል ኢኻ። እወ። ይብር ራብዓይ እውን በቲ ክትተክል ትኽእል ኢኻ፣ እቲ ሜኑ ሰዲድካ ማለት እዩ። እወ። እዚ ንፊቸር ኣብ ግምት ዘእተወ እቲ ኣሰራርሓ ናይዚ ኤርፖርት። ብጣዕሚ ገዚፍ። ብጣዕሚ ዓብዪ። ብደገ ኮንካ ክትሪኦ ናብ ውሽጢ ምስ ኣተኻ በበይኑ እዩ። ሓንቲ ገዛ ኩሉ ሙሉእ እዩ። ኩሉ ሙሉእ እዩ። That's why ሓንሳእ ሓንሳእ ንሰርሕ ኢና። ኣብ 2010 ናስ ኤር በዚ ኢንተርናሽናል ዝወፅእ ነይሩ። ኦ፣ ናስ ኤር። ናስ ኤር። ኣስመራ ባፅዕ ዶሜስቲክ በፂኡ ካብዚ ኢንተርናሽናል ይወፅእ ነይሩ። ግን ንምንታይ ኢኹም ኣብርሽ ደይትዛረብሉ? ምዝራብ፣ ናይ ምዝራብ ዓለም ኢና ዘለና ሕጂ። ቀደም ናይ ምስራሕ፣ ግን ኣትሊስት ነቲ ህዝቢ ሲ ክትዛረቡ ኣለኩም። ሲሪየስ የለካ ኣሎ። ሕጂ ሰዓቱ ተኣኺሉ ምናልባት። ሰዓቱ እንተኣኺሉ ሕጂ። ምክንያቱስ ብዙሕ ሰብ ዝደናገር ኣሎ። ኤርፖርት ናይ ባፅዕ ፅቡቕ ነይሩ ግን ኣብ ናይ ኤርትራ ታሪኽ ዝስራሕ እምበር ኣይዝረብን። ኣይዝረብን። ኩሉ፣ እዚ ኩሉ ናይ ብረታዊ ቃልሲ ሓያል ተመክሮ፣ ሓያል ገድሊ ዝኸደ ተዘርበሉ ነገር የለን። ሕጂ ግን ግዜኡ ኮይኑ ይስማዓኒ ሕጂ። እወ፣ ምክንያቱ ሕጂ እሱ እዩ ዝዝረብ ዘሎ። ኣብርሽ ኣብዚ ሕጂ ትሽዓተ ኣሎ ካልእ። ትሽዓተ በዚ ካልእ ኦፊስ ኣለና ኣብ ላዕሊ። ናይ ኣራይቫል። ናይ ኣራይቫል እዩ። ኣይራኸብን፣ ክልተ ብሎክ በበይኑ እዩ። ክንደይ ንውሓት ኣለዎ እዚ ዝመጻናይ? ነዊሕ። ነዊሕ። ብጣዕሚ ነዊሕ። እዚ ሕጂ መውፅእ ኢና። መውፅእ። ኣነ በልካ ሓቂ፣ ኣንታ ሓደ ልቢ፣ ኩሉ ናትካ ዓቢ፣ የብሉን ኣበሳ፣ ጓዝን ከም ኣንበሳ። ኣንታ ኤሪትራዊ፣ ጸበባ መርሃዊ፣ የብሉን ኣበሳ፣ ጓዝን ከም ኣንበሳ። እዚ ክልተ በበይኑ እዩ። እዚ ነጅዋይ ኣራይቫል፣ እቲ ኒዋይ ከኣ እቲ ዲፓርቸር። ዲፓርቸር። እዚ ካርጎ ኤርያ እዩ። እዚ ካርጎ እዩ። ካርጎ እዩ። ክልተ ኣብ መንጎ ተመቒሉ ኣሎ፣ ናይ ኢምፖርት ኤንድ ኤክስፖርት ማለት እዩ። እዚ ኤክስፖርት ዝኸውን ኤክስሬይ ኣለና ውሽጡ ተፈቲሹ ናብ ነፋሪት ይኸይድ። ዝኣተወ ንብረት ተሎ ከኣኒ በዚ ኣትዩ በዚ ኣትዩ። ተፈቲሹ ናብ ሰብ ይኸይድ ማለት እዩ። ስጋብ ሕጂ ደጓነፈኩም ሽግር ኣሎ ዶ? ከምዚ ናይ ከይተፈተሸ ወይ ዝኾነ ነገር? ኣይሓልፍን። በየን ገይሩ ክሓልፍ? ሓሙሽተ እንዲና። የለን። እቲ ሰብ ከማ- እዚ እቲ ፊቸር ፕላን ናይ ኤርፖርት ዝበልናዮ ናብ ገጹ ዝኸይድ ኣለና። ክነውሕ። እዚ ተርሚናል፣ ፐርማነንት ተርሚናል በዚ ክስራሕ መደብ ኣሎ። እዚ ኤፕረን ናብዚ ኤክስፓንድ ክኸውን መደብ ኣሎ። እዚ ክሰፍሕ። ፊቸር ፕላን እዩ። እዋ። እዚ ባዕሉ እንዳሰርሐ ኢንካም ጀነሬት እንዳገበረ እንድሕር ከይዱ፣ እቲ ስራሕ እንዳዓበየ ተኸይዱ። ከይዱ፣ እዚ እንዳሰርሐ ከሎ ጎኒ ጎኒ ከኣ እዚ ክስራሕ እቲ ዲዛይን ካብ መጀመርያ ዝወፀ ማለት እዩ። ናይ ሃንገር፣ ናይ ኤርክራፍት ሜንተናንስ ሃንገር ኣሎ። ኣድሚኒስትሬሽን ቢልዲንግ ብዓብዩ ኣሎ። ንኣባላት መደቀሲ ዝኸውን እውን ዲዛይን ኦረዲ ኩሉ ወፂኡ። ወፂኡ። እወ፣ ዋዓንተይ ተርእየና ነርካ። ናይ ትራንዚት ሆቴል እውን ኣሎ። ዋላ እሱ እውን ዲዛይን ተሰሪሑ እዩ። ተሰሪሑ ጀደግ ሰሪሖሞ ኦረዲ ቦታ ኣሎኬት ኮይኑ፣ ግን ስራሕ ባዕሉ እንዳመፀ እንዳመፀ ክመፅእ ከሎ እንዳዓበየ ኸይድ። እንዳዓበየ ኸይድ ከሎ በቢ ቀዳምነታት እንዳሃብካ እንዳስራሕካያ ትኸይድ ማለት እዩ። ግን ካብ መጀመርያ ክስራሕ ከሎ ነዚ ኩሉ እዚ ኣብ ግምት ዘእተወ እቲ ዲዛይን ወፂኡ ዘሎ። ይገርም እዩ። እዚ ሕጂ እዚ ኣስፋልት ጎልጎል ንሪኦ ዘለና ፓርኪንግ ኤርያ እዩ። እዚ ፓርኪንግ ናይ ፓርኪንግ ኤርያ ናይተን ማካይን ማለት እዩ። መካይን፣ እወ። ነዚ ካብኡ ፀንሓ ተጠውየን መፅየን በዚ ፓሰንጀር ይወፅእ፣ እዚ ሒዞሞ ንኸይድ ማለት እዩ። ስለዚ ኣነ ፓርኪንግ ተሓዘት እያ። እቲ ኣስፋልት እኒኦ ንሪኦ ኣስፋልት ዘለና። እሱ ሙሉእ ጎልጎል እዩ፣ ዓቢ ጎልጎል እዩ እሱ። እቲ ማርክ ይገበርናሉን ግን ጎልጎል ሙሉእ ተወዲኡ። እዚ በዚ ዘሎ እቲ ተንዲኖ ዓንተወይ ዝበልኩኹም እታ ባር ኤንድ ሬስቶራንት ሾፒንግ ሰንተር ኦረዲ እቲ ቤዝመንት ተወዲኡ። ዳሕራይ ግን ምስ ዝነበረ ቀዳምነታት ንግዚኡ ደው ኢሉ ኣሎ። እዚ ብሓፈሽኡ እቲ ናይ ኮመርሻል ፓርት እዚ ይመስል። ናብቲ ክስታይ ከዓ ክንኣቱ። ናብቲ ራንወይ? ራንወይ። ኦኬ። ባድማይ ኣብ ደቡብ ከሎ ድምፂ ወቓርያ ኣንበሳ ይድሎን ይኾይ ኣይሰምዕ። ስጋብ ክንደይ ነፈርቲ ብዚ ክነአንግድ ንኽእል? ዝገርም እዩ። ብጣዕሚ ሰፊሕ እዩ። ብጣዕሚ። ብጣዕሚ ዓብዪ እዩ። ዳሕራይ ቢዚ ክትኮኑ እዮም። ዋ፣ እንተኽኢልናዮ እዩ። እዋ። ከቢድ እዩ። ቢዚ ክትኮኑ። ዘለና ዓቕሚ ሰብ ኣይከኣልን እንዲ። ራንወይ ኢና ኣተና። Tower Mike 1. Mike 1 na to. እዚ ክስታይ ክንብሎ። ጃዕፈር፣ ተርሚናል ልችት ፊኻ ዓጻጽዋ። Tower Mike 1. Mike 1 na Tower 7. ን07 ንኣቱ ኣለና ራንወይ ክነርእዮም ነዞም ኣጋይሽ። እዚኣ ብዘይ ፍቓድ ኣይትእቶን እያ። ኦ፣ ራንወይ እንዲ። ራንወይ እተው ከይበለካ ኣይትኣቱን እያ። እዚ ናይዘን ካርጎ እዩ። እዚ ናይ ካርጎ እዩ። እዚኣ ክንዘራረበላ ፀናሕና ታወር እያ። እዎ። እዚ ሃዛርድ ወሊዕኻ ራንወይ ትኣቱ። ሕጂ እተን ኤር በዚ እንዳኣተዋ። እዎ፣ በዚ እየን ዝኣትዋ። እዚ ታክሲ ወይ መብራህቲ እዩ፣ እዘን ሰማያዊ ንሪአን ዘለና። እዎ። ሰማያዊ ናይ ታክሲ ወይ እዩ። ድሓር ብንዮም ዝተጠወላ ከዓ ፃዕዳ ናይ ራንወይ መብራህቲ ማለት እዩ። እዚ እዚኣ ተኸቲላ ትኸይድ፣ ተቐዳመይቲ ጎማ ናይቲ ፓይሎት ነዚኣ ሰንተር እዚ ሒዙ ይኸይድ። እዚ ኣብ ታክሲ ወይ ኣለና ማለት እዩ። እዛ ብጫ ትሪኣ ኣለኻ ምልክት። ታክሲ ወይ ናብዚ። ታክሲ ወይ ኣለና። ሕጂ 25 07፣ 07 ራንወይ በዚ ኣሎ፣ 25 ከዓ ናብዚ ኣሎ። እዚኣ ማርክ ማለት እዩ። ሕጂ እዚ ኮንክሪት እዩ። ናይ ባፅዕን ናይ ዓሰብን ኮንክሪት እዩ። ስለምንታይ ኮንክሪት ኮይኑ? ሙቐት እንዲ ኣስፋልት እዚ ይፃወር። ናይ ምምካኽ ባህሪ ክህልዎ ክእል እዩ። ኮንክሪት ብኮንክሪቱ ስፔሻል ሰመንት እዩ። ካብ ደገ ንዑ ተባሂሉ ዝመፀ እዩ። እዚ ስትሬንግዝ ቴስት ተገይሩ ገለ ዝተሰርሐ እዩ እዚ ኮንክሪት እዚ። ይድነቕ ዶ እዞም ኢንተርናሽናል ክመፁ ከለዉ? ብጣዕሚ፣ ብጣዕሚ። ኩሉ ዋላ ፅሬቱ ዋላ ገለ ግዝፉን ፅሬቱን? መዓልታዊ ይፍተሽ እዚ። መዓልታዊ ራንወይ ይፍተሽ። ስለዚ ኣብዚኣ ደው ኢልና ካልኣይ ፐርሚሽን ንሓትት ማለት እዩ። እዛ ላይን ኦኬ፣ ናብዚ ንክትሓልፍ። ታወር ማይክ 1። ማይክ 1 ታወር። ኣብ ሆልዲንግ ፖዚሽን ኣለና፣ ናብ 07 ንኣቱ ኣለና። ትሪኣ ኣለኻ፣ እታ ኮንቲኒየስ ላይን ደላ። እወ። በዚ ክሮስ ምግባር ኣይትፍቀድን እያ። ብንዮ ግን ብሬክ ላይን ስለ ዘላ ይፍቀድ እዩ። ይፍቀድ እያ። ምክንያቱ ካብታ ዘፍቀደለይ ስጋዕ ኣብዚኣ ኣብ ሰማይ እንታይ ተፈጢሩ ኣይትፈልጥን ኢኻ። እሱ እዩ ዝፈልጥ። ስለዚ ኣብዚኣ ሆልድ ገይረ ካልኣይ ፐርሚሽን ክሓቶ ክኽእል ኣለኒ። ኣየር ትመጽእ ተሃልያ ሲ? ኣብዚኣ ደው ኣብለኒ ንዓይ። ኣብዚኣ ይጽበ ኣነ ደው እብል ማለት እዩ። ድሕሪ በዚ ትወጽእ ኮይና ኸኣ ተኣለየላ ብለኒ ናብዚ ስትሪፕ ላይን ኢና ንብሎ እዚ። እወ። ራንወይ ስትሪፕ ኢና ንብሎ እዚ ጎልጎል ትሪኦ ዘለኻ ተመድሚዱ። እወ። ብንጹህ ሓመድ ዝተሰርሐ እዩ። ኣብኡ ክጸንሕ ኣለኒ፣ ክወጽእ ኣለኒ። ስለዚ ናብ 07 ንኸይድ ኣለና። 07 ማለት 70 ዲግሪ ካብ ኖርዝ ማለት እዩ። 70 ዲግሪ ካብ ኖርዝ። 25 ከኣ 250 ዲግሪ ካብ ኖርዝ። ዝገርም እዩ፣ ገዚፍ እዩ። እዚ ዲስታንስ ማርክ ንብሎ፣ እዚ ክልተ ሓደ እንዳበለ እንዳጎደለ ይኸይድ ናብዚ። እወ። እዚ ራንወይ እንዳወደእኻ ትኸይድ ኣለኻ ይብሎ ምልክት ማለት ፓይለት እዩ። እወ። እዚ ቴክ ኦፍ ትገብር ኣለካ ብሎ። ነዊሕ መጺና እኮ። ፓፒ ንብሎ፣ ፕሬዚሽን ኣፕሮች ኢና ንብሎ። እወ። ግዜ ለይቲ ፓይሎት ልክዕ ኣብዚኣ 3 ዲግሪ እዩ ዝመጽእ ካብ ኒ ክዓልብ ከሎ። እወ። እታ ላንዲንግ ፖይንት ተርእዮ፣ እዚ ኸኣ ኢንስትሩመንታል ማለት እዩ። እቲኣ ብመብራህቲ፣ እዚኣ ብኢንስትሩመንት። ኣብታ ኤሚንግ ፖይንት ትብላ ኣብኣ ክዓልብ ይሕግዞ። እዚ ተርኒንግ ፓድ ንብሎ፣ ኣብዚኣ ተጠውያ ነፋሪት ኩሉ ሻዕ ኣብዚ ተጠውያ ኣብዚ ደው ትብል። እወ። ሽዑ ስጋብ እቲ ደሲዥን ስፒድ ድበጽሕ፣ ማክሲማም ስፒድ ስጋብ ድበጽሕ ደው ይብል እቲ ፓይሎት። እወ። እቲ RPM ኣብቲ ዝደለዮ ምስ በጽሐ ሽዑ ጉዕዞ ይጅምር። እቲ ብዝገሩ ከይድ። ስለዚ ንንዮ ክኸይድ ተኾይኑ ማለት እዩ። እወ። ሶ ይምለስ። ይምለስ። ካብዚኣ እዩ ዝምለስ። ስለዚ እዚኣ እታ ናይ መጨረሻ ኢንድ ፖይንት ወይ እታ ትሬሽሆልድ ንብራ። ካብዛ ትሬሽሆልድ ስጋብታ ነወይቲ 3.5 ኪሎ ሜትር እዩ። ነዊሕ እዩ። 3.5 ኪሎ ሜትር። እዚኣ ንእሽተይ ኮንክሪት ንሪኣ ዘለና ናይ ስቶፕ ፖይንት ንብላ። ምናልባት ኢን ኬስ ነፋሪት ናህሪ እንዳመፀ ከሎ ዝኾነ ቴክኒካል ነገራት ኣጋጢምዎ ደው ክብል ኣይክእልን። ስለዚ ዲሰለሬት ኤክስትራ እንዳገበረ ከሎ ድሕሪ ዳ ሓይላቶ ስጋዕ ኣብኡ ክኸይድ ይኽእል እዩ። ብንኡ እውን ክኸይድ ይኽእል እዩ። ክሊር እዩ ዘሎ ብምሉእ። ጎልጎል፣ እወ። ኔው ዘሎ ከዓ ክሊር ወይ ንብሎ። እዚአን ቆፎ ቆፎ ዝመስላ ዘለዋ ናይ ኣፕሮች መብራህቲ እየን። ለይቲ ድበ። ኣብ ግዜ ለይቲ ብኣፕሮች ብመብራህቲ ተሰንዩ ነፋሪት ክዓልብ ይኽእል እዩ። እዚ ካብዚኣ ቀዳመይቲ ብጫ ትሪኣ ዘለኻ ስጋብ መወዳእታ 900 ሜትሮ እዩ። ንናብዚ ከይዱ ኣሎ ማለት እዩ። ብምሉኣን ከዓ 3 ዲግሪ ይነግርኦ። እታ ካልኣይቲ ዘላ ሓጻር ሓጻር ትሪኣ ዘለኻ እወ፣ እታ ንስኻ ትሒታ ደላ። ፍላሸር ትበሃል። ንሳ እንታይ እያ ትገብር? ከምዚ መስ ትብል ፍላሽ ትገብር። እወ። ካብ ኒዮ ናብዚ ትሕብሮ ማለት እዩ። ስለዚ ግመ እንድሕር ኣሎ ኮይኑ ወይ ጣቓ እንድሕር ኣሎ ኮይኑ ወይ ማይ እንድሕር ኣሎ ኮይኑ ሓበሬታ ትህቦ። ቪዚቢሊቲ ሎው ይኸውን። ክሪኦ እወ። ይክእል እቲ ፓይሎት። እወ። ስለዚ ስጋብ ዝቐርብ እቲ ፍላሸር ዳይሬክሽን ናይቲ ራንወይ ናበይ ከም ዝኾነ ፍላሽ እንዳገበረ ይሕብሮ። ኣባና ብዙሕ ከምዚ ናይ ፎግ፣ ናይ ማይ፣ ናይ ግመ ገለ የለን። ጸገም ስለ ዘይብልና፣ እወ። ኣብ ደገ ግን ብጣዕሚ ክሩሻል፣ ዋላ ኣብ ኣስመራ ኤርፖርት ኣገዳሲ እዩ። ብጣዕሚ ሰፊሕ። ሕጂ ካብዚ ሕጂ ካብዚ ራንወይ 07 ጽሕፈት ትሪእዋ ኣለኹም? እወ። ሓደ ቅልስ ሓደ ኣላይ ወሰን ይብሉ ኣለዉ። ቅሰን ህዝበይ ቅሰን፣ ንዖይ ሒዝካ ቅሰን ህዝበይ ቅሰን። ቅሰን፣ ቅሰን ህዝበይ ቅሰን፣ ኣለኹልካ ባዕለይ ኣነ ሓላው ወሰን። ኣነ መንደላይ ዘይምሕር ሕንዘይ ተወራራይ። ለይለይ ዓደየ ወርቂ ሚዛን፣ ኢድ ቁረጽ ትንክፎ ዝሕዛን። ለይለይ ከሎ ዕጡቕ ነገር፣ ለይለይ መዓስ ቀሲንካ ሓደር ይብል ኣሎ። ይብል ኣሎ፣ ይብል ኣሎ። መንደላይ መርዚ ሒዙ ዘይምሕር ሒዙ፣ መንደላይ መርዚ ሒዙ ዘይሰድድ ሒዙ፣ ወዲ ሳዋ ባጥበር ብጉራዕ ዘይሽበር ይብል ኣሎ። ዝዓምበባ ጎን እሾኽ ቦቒላ፣ ንዕልዋ ካብ ዓማጺ ጉሒላ፣ ንመሰሎ ባዕለይ ክዋጋኣላ እንዳበለ ብሓንቲ ቃል ይዝምር፣ ኣብቲ ዶባት ተጋዲሙ ይሓድር፣ ከይወራ ስጋበኛ ዝዕንድር። ኣዎ፣ ተወርዋራይ፣ ተወርዋራየ፣ ትመንደላይ፣ ትመንደላየ፣ ወዲ ሳዋ። ለይለይ ዓደየ ወርቂ ሚዛን፣ የለን ዝትንክፋን ዝሕዛን። ለይለይ ምስ በዓል ማን ኣመኖም፣ ለይለይ ኣሚንካ ዘይትኣምኖም። ይብል ኣሎ፣ ይብል ኣሎ፣ ይብል ኣሎ። መንደላይ መርዚ ሒዙ፣ ዘይምሕር ሒዙ፣ መንደላይ መርዚ ሒዙ፣ ዘይሰግር ትሒዙ፣ እንተሎ ዘይሰምዕ፣ ብጽፍዒት የስምዕ። ይብል ኣሎ። ዝዓምበባ ጎን እሾኽ ቦቒላ፣ ክሕልዋ ካብ ዓማጺ ጉሒላ፣ ንመሰሎ ባዕለይ ክዋጋኣላ። እንዳበለ ብሓንቲ ቃል ይዝምር፣ ኣብቲ ዶባ ተጋዲሙ ይሓድር፣ ከይወራ ስጋበኛ ዝዕንድር። እዚ ዝብገስ። ስለዚ 07 ኣብ ሰማይ ኮይና ትረአ እዛ ቁጽሪ እዚኣ። እወ። ኢንተርናሽናል ስታንዳርድ። ብንዮ ኸዓ 25 ክንሪኣ ኢና ናብዚ ወገን ማለት እዩ። ስለዚ በዚ ክዓልብ ከሎ 07 ሪኣ። እታ ዊንድ ሶክ ትሪኣ ዘለኻ ናይ እወ። ዳይሬክሽን ዊንድ ትነግሮ ማለት እዩ። ቪዥዋል እንዳርኣየ ኢንስትሩመንታል ኣለዎ። ቪዥዋል እንዳርኣየ ኸዓ ንፋስ ዳይሬክሽን ናበይ ኣሎ ኩሉ ሻዕ ይሕብር። ኣንጻር ንፋስ እያ ትዓልብ፣ ቴክ ኦፍ ትገብር ነፋሪት። ሕጂ ንፋስ ናብዚ ይደር። ናብዚ ስለ ዘሎ ሕጂ በዚ መጽያ ትዓልብ፣ ቴክ ኦፍ ትገብር ተኾይና ኸዓ ኣብዚ መጺ ተጠዊኻ ኣንጻር ንፋስ ዓልብ። ምኽንያቱ ኣንጻር ንፋስ ተኾይኑ ሃይ ሊፍት ኣለዎ ኩሉ ሻዕ። ብጣዕሚ ሂጅ። ማይ ዘሎ እዩ ዝመስል እቲ ሳይት። ማይ ዘሎ መስሎ። ስለዚ ካብ 07 ናብ 25 ክንከይድ ኢና ሕጂ። ግርም፣ ንኸይድ። እዚ ኢንሰት መብራህቲ ኣሎ ኣብዚ። እዘን ሰማያዊ። እዘን በዚ ቀይሕ እንደርእዮ። እወ። ናብዚ ክኸይድ ከሉ ቀይሕ ርእዮ፣ ምኽንያቱ ራንወይ ወዲእኻ ኣለኻ ብሎ። ወዲእኻ ኣለኻ። ብንዮ ኸዓ ግሪን ላይት ርእዮ። ግሪን፣ ሰማያዊ። ከምዚ ናይ ሲማፎሮ ቀጠልያ መብራህቲ ኮይኑ እወ። ትሰግሮ። ዲኻ ቀጠልያ መብራህቲ ተገይሮምሉ ይዓልብ ማለት እዩ። ብጣዕሚ ሰፊሕ። እዚኣ ካብታ ዘለዋ ስጋብ መወዳእታ 900 ሜትሮ ይኸይድ ኣፕሮች ላይት። ሕጂ ናትና ብክልቲኡ ኣለና። ብክልቲኡ ኣፕሮች ላይት ኣለና፣ ብክልቲኡ ፓፒ ኣለና። እቲ ፕሬሲዥን ኣፕሮች ማለት እዩ። እዘን ቆፎ ቆፎ ዝመስላ እወ። ብክልቲኡ ኣለና፣ ብክልቲኡ ኸዓ ኣፕሮች ኣለና። ኤንዲ ብላትና ታንዮ ዘላ ኣንቴና፣ ኤንዲ ብላትና ሳ ናይን ዳይሬክሽናል ቢከን። ንሳ ኩሉ ሻዕ ነቲ ፓይሎት ዋላ ነዘን በዓል ብላዕሊ ዝሓልፋ ነፈርቲ ማሳዋ ኢንተርናሽናል ኤርፖርት HHMS ማለት እዩ ናትና ኮድ። HHAS ኣስመራ እዩ። እወ። HHMS መሳዋ። መሳዋ እዩ። HHA ዓሰብ AB ከዓ AB። ዓሰብ እዩ። ኦኬ፣ ኮድ እዩ። ነናቱ ኮድ ኣለዎ። እወ። እዚአን ሰለስቲአን ኢንተርናሽናል ኤርፖርትስ ማለት እዩ። ዋላ ኣብቲ ጎግል ዓሰብ ኣቲኻ ዋላ ኢንተርናሽናል እዩ። ዋላ ዓሰብ ሰለስቲኡ ዋላ ኣብ ጎግል ኣቲኻ። ዓሰብ ከሰሪሕኩም ዲኹም? ዓሰብ ከምዚ እዩ። ተሰሪሑ እዩ። ከምዚ ተሰሪሑ እዩ። እዚ ንሪኦ ዘለና እዚ ይምሸጥ እዩ። ይምሸጥ። እወ፣ ንፍሪክሽን ተባሂሉ ዝተሰርሐ እዩ እዚ። ትምሽጥዎ ኢኹም? እወ፣ እንድሕር ደኣ ራበር ዲፖዚት ገይሩ፣ ብፍላይ ኣብታ ናይ ኤሚንግ ፖይንት ኣብታ ላንድ ትገብረላ፣ እወ። ክትዓልብ ከላ ኩሉ ሻዕ ገለ ነገር ድሕር ፍሕፍሕ ኣሎ። እወ። ፍሕፍሕ ኣሎ። እቲ ጎማ ናይታ ነፋሪት ድሓር ክንሪኦ ኢና። የልምጾ እዩ። ኣብኡ እንዳተኣከበ እዩ ዝኸይድ። ስለዚ እንዳተኣከበ እንድሕር ከይዱ፣ ክትዓልብ ከላ ስኪድ ናይ ምግባር ባህሪ ክህልዎ እዩ። እወ። ሸርተት ከብላ ክእል እዩ። ስለዚ ትፍትሾ ኢኻ፣ ማኪና ጌርካ ኣብ ሃይ ስፒድ መጺኻ ፍሬኖ ትሕዝ እሞ ሸተት እንድሕር ኣቢልካ ራበር ዲፖዚት ገይሩ ኣሎ ማለት እዩ። ስለዚ ንዕኡ ኣለዎ ስዊፐር ኣሎ፣ ስዊፐር ጌርካ ነቲ ራበር ተኣልዮ፣ ስለዚ ከምዚ ክኸውን ክእል ኣለዎ። እዚ ንፍሪክሽን ተባሂሉ ዝተሰርሐ እዩ። ናይ ዓሰብ እሱ ውሽጣዊ ዓቕሚ ግዜ ደርጊ ተሰሪሑ። ራንወይ ጥራይ እዩ፣ እቲ መብራህትታት ገለ ይነበሮ። ሕጂ ግን ኩሉ መብራህቲ፣ ኩሉ ስታንዳርድ ተገይሩሉ ማለት እዩ። መዓስ እዩ ተገይሩ ናይ ዓሰብ? እቲ ራንወይ ብግዜ ደርጊ እዩ። ደርጊ ሰሪሕዎ። እቲ መጨረሻ ዓሰብ ንበይና ንዕኡ ክወስዳ ገለ ገለ ማኒፌስቶ ነይርዎ ሽዑ። ሽዑ ተጓዩ ዝሰርሖ ማለት እዩ። ግርም። ብውሽጣዊ ዓቕሙ ግን እዚ እዩ ንሕና ናይ መጀመርያ። እዚ እዩ። እዝን ሳዋ ኸዓ ክርሙድ። ሳዋ ክርኢና። ክርሙድ፣ ክርሙድ ናይ መጀመርያ ብውሽጣዊ ዓቕሙ ዝተሰርሐ እዩ። ኤርፖርት ክንሰርሕ ንኽእል ዶ ሕጂ? ላዕሊ። እወ። ካብዚ ንላዕሊ። ንኽእል። እታ ዝበልኩኻ ግን ትመጽእ። ብኣይካኦ ኢንተርናሽናል ሰርቲፋይድ ብየን ክልተ ካምፓኒ ኢና። ሕጂ እንዳኸኣልና ግን? እተን ካምፓኒና እንድሕር ሰርቲፋይድ ኮይነን ጸገም የብልናን፣ ክንሰርሖ ንኽእል ኢና። በርዚ እቲ እርዝ ወርክ፣ እቲ ዝዓበየ ስራሕ እኮ እቲ እርዝ ወርክ እዩ። ስለዚ ከምዚ እኮ ነይሩ እቲ መሬት ንሪኦ ዘለና። እወ። ላንድስኬፕ ከምዚ እዩ ነይሩ። ነዚ ኣሊኻ መድሚትካ ምሩፅ ሓመድ ጌርካ ተሰሪሑ ዝዓበየ ስራሕ ንሱ እዩ። ኩባንያ ህንፃ ገደም ሰሪሕዎ። ነዚ ብብሎክስ እዩ ትሪኦ ዘለኻ፣ ብሎክስ እዩ። እወ፣ ብብሎክስ እዩ። ኣብዚኣ ዝኾነ ፀገም ተላ ነዚኣ ኣሊኻ ኮፍ ተበላ። ትቕይር ማለት እዩ። እዚ ሽግር እውን የብልካን። ቴክኒካሊ ዝኾነ ነገራት ከጋጥም ይኽእል እዩ። ስለዚ ነዛ ሓንቲ ብሎክ ጥራይ ኣሊኻ ካልእ ከም ኣብ ብሎክ ሰሪሕካ ተእትዋ ማለት እዩ። ዋላ ንሜንተናንስ ዋላ ንገለ ኩሉ ኣብ ግምት ዘእትዎ እዩ። ብጣዕሚ ስታንዳርድ ዝሓለዎ እዩ። ብጣዕሚ፣ ብጣዕሚ። ኣብዚ ሳብ ስቴሽን ኣለና፣ ዓበይቲ ጀነሬተር ኣለና ኢለካ ነይረ ሓንቲ ወይ። እወ፣ ከምኡ ኢልካ ነርካ። ሰለስተ ዓበይቲ ነናይ 800 ኬቪ ኣለዋና። እወ። እሱ ንብሙሉእ ነቲ ኤርፖርት ፊድ ዝገብር እዩ። ድሕር ዳ ናይ ሕርጊጎ ፌል ገይሩ ማለት እዩ። እወ። ቴክኒካሊ ንሱ እንድሕር ፌል ገይሩ ኸ እታ ጥቓ ኦፊስና ዘላ ናይ 350 ኬቪ ነዚ ቴክኒካል ኤርያ ጥራይ ፊድ ዝገብር ማለት እዩ። እሳ ፌል እንድሕር ገይራ ኸ እዘን ሳብ ስቴሽን ባትሪ ኣለዋን። ኣለወን። እዚ 72 ኣወርስ ማለት እዩ። እዚ ማይ ዝኸይድ ናይ ኤሌክትሪክ ሴፍቲ እዩ ዘለና። ሰለስተ ዓይነት እንታይ ይበሃል ኣለኩም? ሴፍቲ ዋይዝ ኢኻ ትሪኦ ሕጂ። ምኽንያቱ ነፋሪት ብፍላይ ላንድ እንዳገበረት ከላ እንድሕር ደኣ መብራህቲ ግብ ኢሉ እንታይ ትገብር? ኮሙኒኬሽን እንድሕር ተቋሪፁ። ሓደጋ። ኣቪዬሽን እንታይ እዩ ዝብል? ኣብ ሰማይ ፓርኪንግ የለን። ስለዚ ብፍላይ ብግዜ ለይቲ ኸዓ ቪዚቢሊቲ ኣለዋ ኣብ ዝኾነሉ እዋን፣ ናይ ናቪጌሽን ኤንድ ናይ ኤርፊልድ መብራህትታት ኩሉ ግብ እንድሕር ኢሉ ሓደጋ እዩ፣ ሪስክ እዩ። ስለዚ ልክዕ ኣብ ኤርፖርት፣ ኣብ ቴሌኮሙኒኬሽን፣ ኣብ ሕክምና እቲ ናይ መብራህቲ ቼንጅ ወሳኝ። ኦቨር ገብር ከሎ ዳርጋ ከምዚ መስ እዩ ዝብል፣ ኣይትርእዮን ኢኻ። ኣይትርእዮን ኢኻ። ምኽንያቱ ብጣዕሚ ኣገዳሲ እዩ። ኣብ ኤርፖርት ዝበልኩኻ ላንዲንግ ከላ ብፍላይ ኣብ ግዜ ለይቲ ድሕር መብራህቲ ከይዱ ሓደጋ እዩ። ነፋሪት ሓደጋ ተጋጢምዋ ከዓ ሓደ ሰብ ሃለዋ፣ 20 ሰብ ሃለዋ፣ ኩላ ዓለም ትዳን እዩ። ጫቕ ጫቕ ትብል። ኢንተርናሽናል መልክዕ ይድሕዝ ቀልጢፉ። እዋ። ፖለቲካዊ መልክዕ ይሕዝ። ሰንሲቲቭ እቲ ብጣዕሚ፣ ኤርያ። ብጣዕሚ፣ ብጣዕሚ። እዚ ነዚ ኩሉ እዚ መንግስቲ ካብ መጀመርያ ዲስ ማች ሓሲቡሉ። እወ፣ ፓወር ሳፕላይ። ካብ ኣስመራ፣ ካብ ኣስመራ ኤርፖርት ሕጂ ብግዝፊ ክረአ ከሎ። ኣስመራ 3 ኪሎ ሜትር እዩ። ሕጂ እንታይ እቲ ብልጫ ናይዚ? እቶም ክኢላታት ነዚ ክሰርሑ ከለዉ እቶም ናይ ኣስመራ ኤርፖርት እዮም። ምኽንያቱ ነዊሕ ዓመት ተመክሮ ዘለዎም ኣብኡ ዝሰርሑ ነበሩ እዮም እቶም ክኢላታት። ተሃኖ ለውፅሊ። ሕጂ ኣብኡ ዝነበሮም ፀገማት እንዳርኣዩ፣ ምኽንያቱ ኣስመራ ንክተግፍሓ ብጣዕሚ ብዙሕ ምቻ ኣይኮነን። ኣብ ከተማ ኣትያ እያ፣ ከቲማ እያ። ሕጂ ኮይና ተሪፋ ንመርሓኖ ገፃ ኤክስፓንድ ክትገብር ኮይና ማለት እዩ። ናይ ዳዕሮ ጳውሎስ ኦልሬዲ እቲ ጎቦ ናይ ዳዕሮ ጳውሎስ ኣሎ፣ እሱ እወ። ኦብስታክል እዩ። ኣብኡ ዘለዎም ሽግራት ሪኦም ሓንቲ ታክሲ ወይ እያ ዘላታ። እታ ራንወይ እወ። ነፋሪት ኣትያ ስጋ ሳብ ትወፅእ ካልእ ክትኣቱ ትኽእል እያ። ካልእ እዚ ኩሉ ካልእ ዝበልኩኻ ነገራት ሽግር ስለ ዝነበሮ ኣብዚ ክመፁ ከለዉ ኣብቲ ሽዑ እዋን እቲ ሌተስት ቴክኖሎጂ ዝነበረ ኣብ ዓለም እዮም ኣብዚ ከም ኢንስቶል ከም ዝኸውን ገይሮም ማለት እዩ። ክኢላታት ናይ ኣስመራ ኣብዚ በብወርሒ በብክልተ ወርሒ እንዳመፁ እዮም ነዚ ኩሉ እዚ ዘካይድዎ ነይሮም። ካብ ዳይሬክተር ጀነራል ጳውሎስ ካሕሳይ ጀሚርካ ሚኒስተር በዓብዩ፣ ሚኒስተር ወልደንኪኤል ነይሩ። ሚኒስትሪ ህንፃ በዓብዩ ኢድ ኣለዎ፣ መሬትን ማይን ኣከባብን ኣብዚ ዘይተዋስአ ኣካል ናይ ሚኒስትሪ የለን። መንግስቲ ኸ በዓብዩ ደይ ኤንድ ናይት እናመፀ ዝከታተሎ ነይሩ። ስለዚ ኣብ ኣስመራ እንታይ ሽግር ኣሎ ተባሂሉ ኣብ ታክሲ ወይ ሽግር ተነይሩ፣ ኣብዚ እቲ ታክሲ ወይ ሽግር ኣሎ። ኣሎ። ፕላስ ፊቸር ፕላን እውን ኣለና። በዚ ታክሲ ወይ ክግበሮ ብንዮ፣ ብፍላይ ብንዮ ነታ 25 እቲ ራምፕ ንንዮ ክሰፍሕ መደብ ኣሎ። ተርሚናል ቢኡ ክስራሕ ሓሲቡ ዘሎ። ስለዚ ታክሲ ወይ ከዓ ፓራለል ናይቲ ራንወይ ስጋብ ተርሚናል ዝኸይድ እቲ ዲዛይን ተሰሪሑ ማለት እዩ። ንኺድ በል ናብታ 25። 25። ቀይሕ ሰማያዊ ዘላለም ሓበን ኢኻ፣ ቀላሲ ምድረ ማያዊ። Mike 1, tower, go ahead. ካብ 07 ናብ 25 ንሰግር ኣለና። Okay, all right. Go. ሕጂ እሱ ይከታተል እዩ ዘሎ። እሱ 24 ኣወርስ እናተቐያየሩ። እዋ። ምክንያቱ ናይ ሓይሊ ኣየር ክመፃ ክእላ፣ ካልእ ክመፃ ክእላ፣ ዝኾነ ክትመፅእ ትኽእል እያ። ሕጂ ካብዚ ከዓ እንዳ ናይ ንኺድ 10፣ 9 እንዳበለ ይኸይድ። እንዳጎደለ። እንዳጎደለ ይኸይድ። በቲ እንዳዓበየ? ነፍሲ ወከፍ 300 ሜትሮ ዝተተኽለ እያ። ኦኬ። ኣብዚ ብሓምሻይ ብሻሻይ ማርሻ ኢኻ ትኸይድ። ሓንቲ ከይትነፍር ጥራይ ኢኻ እዎ፣ ከይትነፍር፣ እዎ። እዚ እቲ ታችዳውን ንብሎ፣ እዚኣ ልክዕ ዝዓልባ ትሪኣ ኣለኻ እዚ። ኦኬ፣ እወ፣ ናይ እዚ ጎማ ገይሩ። እንዳተኣከበ፣ እንዳተኣከበ እንድሕር ከይዱ፣ ናይ ምሽርጣጥ ባህሪ ክህልዎ እዩ። ኣና ብዙሕ ገና ብሕጂ ብዙሕ ክሳይ ኣለና። ኣብ ኒዮ ካትራመ እዩ ዝመስል። እዋ። ምስ በዝሐ። ያው ምስ በዝሐን። እዚ ተርሚናልና፣ ኤርፖርትና በዚ ክትስእልዎ ትኽእሉ ኢኹም። እዋ፣ ይስእላል። እዚ ደይ ዝውር ክዝውር ይኽእል እዩ። ባዕላ ጥራይ። በቃ፣ በዚያ ንባሕሪ። እዋ። ባሕሪ። ገና፣ ገና፣ ገና ኣብዚ ኮንካ ይረአ፣ ዝብርኽ ስለ ዝበልና ንሕና። እዚኣ እታ ሓንቲ ታክሲ እያ። እዚ ተምሪ ስጋብ ጌት ናብ 3 ኪሎ ሜትር ዝተዘርግሐ እዩ። ልክዕ ከምዛ ናይ ኤርፖርት። እዚአን እተን ፓፒ ዝበልኩኻ በዚ ሓደ ሳይድ ኣለዋና። ኣዎ። እቲ ክብሪ ሽታ እዩ፣ እቲ ጻዕዳ ጻዕዳ። እዚ ኣዎ። ሎካላይዘር ይበሃል። እንታይ ደገ? ወሪድና ንሪኦ ኢና። ኦኬ። እታ ኤርፖርት ላ ጠፊኣ ኣብዚ። ኣብዚ ትረአነ። ኣይትረአነ። ሕጂ እንታይ እዮም ገይሮም? እቲ ፊውቸር ፕላን ኣብ ግምት ዘእተወ፣ እዛ ሕጂ ዘላ ተርሚናል እወ። ቁሩብ ንንዮ ኺድ ኢላ እያ ዘላ። እወ። ናብዚ እዩ እቲ ድሓር ፊውቸር ዕቤታ። ፕላን ዘሎ፣ እወ። እዚ ልክዕ ሰንተር ኣይኮነትን። ካብዚ ትርሕቕ ንንዮ ትቐርብ። ሰጌና ክትመጽእ እያ ናብዚ። እወ። እዚ 25 ይበሃል። መእተዊ። 250 ካብ ኖርዝ ማለት እዩ። ኦሪየንቴሽን ናይቲ ራንወይ፣ ዳይሬክሽን ናይቲ ራንወይ። እወ። 0725 እዩ ዝበሃል። 250 ፍሮም ኖርዝ፣ 70 ዲግሪ ፍሮም ኖርዝ ማለት እዩ። ሰብ በዚ ክኸዳ ክእላን? በዚአን ቴክ ኦፍ ዝገብራ። ላንድ ገብራ ከለዋ ኸዓ? ብንዮ። በቲ ሓደ። ዳይሬክሽን፣ ዊንድ ዳይሬክሽን እዩ ዝግድደን። ድሕር ዳ ናብ ዘሎ ኮይኑ ዊንድ ዳይሬክሽን፣ እወ። በዚ ይዓልባ። ሕጂ ግን በዚ ስለ ዘሎ፣ በዚ ብ07 ዓልባ ማለት እዩ። ኦኬ። ቴክ ኦፍ ገብራ ተኾይነን ከዓ ብ07 ቴክ ኦፍ ገብራ። ደሴም በዚ ከዓ ልክዕ እዘን ብጫ ኣፕሮች ላይት እወ። 900 ሜትሮ ተዘርጊሑ ኣሎ። ከምቲ እያ። እዘን ጻዕዳ ኣንቴና ንሪአን ዘለና እወ። ሎካላይዘር እየን ሰን። እዚአን ልክዕ ሰንተር ላይን ኢንስትሩመንታል ነቲ ፓይሎት ኣምፅኦ። ኣብ ዳሽቦርድ ኣብ ኢንስትሩመንት ጥራይ ድማ ILS እወ። ኢና ንብሎ። እወ። ኢንስትሩመንታል ላንዲንግ ሲስተም። እታ ግላይድ ፓዝ ብንዮ ኣላ፣ በታ እወ። 3 ዲግሪ ዓልበላ ዝበልኩኻ። እወ። ኣብኣ ኣላ ንሳ 3 ዲግሪ ተምፅኦ፣ እዚኣ ከዓኒ ሰንተር ሒዙ ከም ድመፅእ ትገብሮ፣ ኢንስትሩመንታል ማለት እዩ። ጋይድ ትገብሮ። ኣፕሮችን እቲ ፓፒን ዝበልኩኹም ቪዥዋሊ ብግዜ ለይቲ ናይ ብርሃን፣ ናይ መብራህቲ እዩ። እዚ ኸዓ ኢንስትሩመንታል እዩ፣ ናይ ናቪጌሽን መሳርሒታት። ኢንስትሩመንታል እዚ ኣብ ዳሽቦርዱ እንዳረኣየ እዩ ድመፅእ። ኢንስትሩመንታል ላንዲንግ ሲስተም፣ ILS ኢና ንብሎ። እዚ እዚኣ ሰንተር እያ ተትሕዞ፣ ልክዕ እዛ ሰንተር እዚኣ ሒዙ ከም ዝመፅእ ትገብሮ። ብንዮ ከዓ ግላይድ ፓዝ ዝበሃል ኣላትና፣ 3 ዲግሪ ስታ ጎሙስ ኣብዚኣ እዩ። ትገብሮ። እዚኣ ሰንተር ፌስ ማለት እዩ፣ በዚኣ። እዚ ክልተ ኦፕሽን ኣለና ማለት እዩ። ቪዥዋል እንዳረኣየ ክመፅእ ይኽእል እዩ፣ ኢንስትሩመንታል ከዓ ክዓልብ ይኽእል። ብዝመረፆ። ክልቲኡ። ሰፊሕ ጸሓይ ዓሪባ። እዚ ሕጂ እቲኣ እታ ጀነተር? ኦብስትራክት እዩ። ኖ፣ ኖ፣ እዚኣ ናይዛ ሎካላይዘር ስቴሽን እያ። ናይታ ሎካላይዘር። እዚኣ ናይ መብራህቲ ናይ ሳብስቴሽን 3 ኢና ንብላ እዚኣ። እወ። ኣብዚ ኩሉ ኣብዚ ዘሎ ቀይሕን ጻዕዳን ማርክ ትገብረሉ ኢኻ። ናይ ኦብስትራክሽን ማርክ ማለት እዩ። ዋላ ዊንድሶፕ ከምኡ እዩ፣ ዋላ ኣንቴናና ኩሉ ከምኡ እዩ። እቲ ሕጊ። እወ፣ ቪዥዋል ክረአ ክእል ኣለዎ። ኣበይ ኣሎ እቲ ኦብስታክል? ኦብስታክል ኢና ንብሎ እዚ። እወ። ኣብዚ ኤርፊልድ ዘሎ ኦብስታክል ማለት እዩ። ኢንስትሩመንታል ስለ ዘገድሰካ ትገብሮ፣ ግን ፓይሎትካ ቪዥዋል ክሪኦ ክኽእል ኣለዎ። እቲ ደስ ዝብለካስ ጸቕጢ ዝበሃል የብሉን፣ ነጻ እዩ። እዚ ነጻ እዩ። ኦብስታክል ፍሪ እዩ እዚ ኤርፖርት እዚ። ብጣዕሚ። ኦብስታክል ፍሪ ማለት እንታይ እዩ? ዋላ ቴክ ኦፍ ዋላ ላንድ ክገብር ከሎ፣ ራውንድ ኣባውት ገለ ክገብር ከሎ፣ ኩሉ ትሪኦ። ናብ ኣስመራ ንኣብነት እታ ናይ ዳዕሮ ቁርቁስ ጎቦ ቁሩብ ተሰክፎም እያ። በዚ ናይ በዓል ቃሕኩታ ዘሎ ጎቦ እሱ የሰክፎም። ቁሩብ ክስታይ ኣለዎ። ኣብዚ ሽግር የብሉን። ኮይና ኣብዚ ግን ጎልጎል እዩ። ከም ደስ ዝበለካ ማለት እዩ፣ ምዕንዳር እዩ። ይፈትዎ ኾነ ዝመጡ። ብጣዕሚ። ምስቲ ፕሬጀር ዝበልክዎም ከዓ ሃይ ፕሬጀር እዩ ከዓ እዚ። ሕጂ እቲ ክስራሕ ከሎ ኣብኡ እንታይ ሽግር ነይሩ፣ ኣብዚ ከመይ ጌርካ ሶልቭ ትገብሮ እዩ እቲ ቀዳምነታት ተዋሂብዎ። ብቐዳይ ናይ ሩስያ ሓንቲ ኤርፖርት፣ ኣይ ሚን፣ ኤር ተቐቢልኩም ነይርኩም። ከመይ ረኺቦሞ? ብጣዕሚ እሶም? ዓባይ። ብጣዕሚ ዓባይ። ከመይ ረኺቦሞ እሶም? ብጣዕሚ። ከመይ? ኖርማል። ኣብ ፍርቂ በጽሕ ከሎ ቴክ ኦፍ ገይሩ። ኣይወድኦን፣ ራንወይ ከማን ምውዳእ የድልየን። ኢሉዥን 97 እንድያ? ዓባይ። ዓባይ ነፋሪት እያ። ብጣዕሚ ዓባይ ነፋሪት። ኣስመራ ስለ ደስ ዝብሎም እዮም ኣብዚ መሪጾም። ተገይርዎ። ተደኒቖም ክኾኑ ተስፋ እገብር። ብጣዕሚ። ሕጂ እንታይ እዮም ዝብሉ? ኣብ ንእሽተይ ሃገር ክንድዚ ኤርፖርት። ንምንታይ ክንድዚ ኤርፖርት ኣለ? ብፍላይ ብሰማይ ሓጻር እያ፣ ናይ ፍርቂ ሰዓት እያ ብሰማይ። ሰዓት ከማን ኣይትኸውን። ንምንታይ ኣለ? ሰርቲፊኬት የብሉን፣ ብቑዕ ኣይኮነን፣ ተቐባልነት የብሉን። ብዙሓት ዘረባታት እዩ ዘሎ። ሓደ ካብቲ ኣድቫንቴጅ ናይዚ ኤርፖርት፣ ዝኾነት ነፋሪት ክትብገስ ከላ፣ ኦልተርኔት ኤርፖርት ሒዛ እያ ትብገስ። እንታይ ማለት እዩ እዚ ኦልተርኔት? ንኣብነት ነስመራ ኢላ ትዓልብ ኢላ ትመጽእ እሞ፣ እወ። ኣብ ሰማይ ከላ ኣስመራ ቴክኒካል የጓንፍ። ከጓንፎ ይኽእል እዩ፣ ፋውልት ከጋጥሞ ይኽእል እዩ። ስለዚ ኣውት ኦፍ ሰርቪስ ይኸውን። ናበይ ዳይቨርት ክገብር ኣለዎ? ካብ ዝምለስ? ዳይቨርት እዩ ኩሉ ሻዕ ናብቲ ኦልተርኔት ኤርፖርት። እወ። እታ ኤርፖርት ከዓ ኣግሪመንት ኣለዋ ምስታ መገዲ ኣየር ትፈልጥ እያ። እወ። ኦልተርኔት ኤርፖርት ክትጥቀመላ ምዃኑ። ዛትስ ዋይ ሉፍታንዛ ኣብ 2010 ከም ጓኒፍኩም ነይሩ እዩ። ምሳና ኣግሪመንት ኣትዩ ነይሩ። ኣግሪመንት ኣትዩ ነይሩ። እወ። ኣስመራ እዚ ናይ ዳዕሮ ጳውሎስ፣ እዚ ናይ መርሓኖ ዲጋ ክምልእ ከሎ ኦቨርፍሎው ገይሩ ልክዕ እቲ ማይ ናብ ራንወይ ዝመጽእ። ሕጂ እታ ካናለ ተሰሪሓ የዕሪፎም እዮም። ሕጂ የላ። ቅድም ነይራ እያ። ንሳ ክትመልእ ከላ ኦቨርፍሎው ገይሩ ልክዕ እቲ ማይ ናብቲ ራንወይ ይመጽእ። ኣብ ራንወይ ማይ እንድሕር ኣሎ ከዓኒ ብፍላይ ኣብ ኣስፋልት፣ ሸተት ናይ ምባል ባህሪ ስለ ዘለዎ ኣይመርጽዎን እዮም። ስለዚ ናብ ስዑዲ፣ ናብ ጅቡቲ፣ ናብ ዘን ከባቢና እዮም ዳይቨርት ዝገብሩ ነይሮም። ዳሕራይ ግን ምስ ማሳዋ ኤርፖርት ኣግሪመንት ገይሮም፣ ኣብ ኤሪትሪ እውን ሽዑ ተራእዩ ነይሩ እወ፣ እቲ እዋን እቲ። መጺኡ ነይሩ እዩ። ኣግሪመንት ገይሮም ሪኦሞ ኩሉ ብቑዕ ምዃኑ መስኪሮምሉ ኣግሪመንት ገይሮም። ስለዚ ሉፍታንዛ ፍላይት ኣብ ኣስመራ ክህልዋ ከሎ ንሕና ኩሉ ሻዕ ሬዲ። ሬዲ ኣለና ማለት እዩ። ናስ ኤር ከምቲ ዝበልኩኹም ኢንተርናሽናል ካብዚ እዩ ዝወጽእ ነይሩ። ኣስመራ ባጽዕ ዶመስቲክ፣ ካብዚ ግን ኢንተርናሽናሊ እዩ ዝወጽእ ነይሩ። መገዲ ኣየር ኤርትራ ከም ኦልተርኔት ኤርፖርት እዩ ዝጥቀመሉ ነይሩ። እዚ ሶርስ ኦፍ ኢንካም ማለት እዩ። በቲ ሓደ ወገን ኣብዚ ላንድ እንድሕር ጌራ ሲ ኢንካም ጀነሬት ትገብር ኣለኻ ማለት እዩ። ናይቲ ዝሃብካዮ ኣገልግሎት ክፍሊትካ ትወስድ ኣለኻ ማለት እዩ። እዚ ሓደ ብልጭ እዩ። ካልኣይ ከምቲ ዝበልኩኹም ሲ ለቨል ስለ ዝኾነ ሃይ ፕሬዠር እዩ፣ ሃይ ሊፍት ኣለና። ስለዚ ማክሲማም ሎድ ዝኾነት ነፋሪት ኣብዚ ክትብገስ ጸገም የብሉን። ብልጭ እዩ። ሳልሳይ እቲ ኢኮኖሚክ ዞን ዝበልናዮ እዩ። ምስ ወደብ፣ ምስ ፍሪ ዞን ኣሳሲርካ መዓት ኣክቲቪቲ ዝኽእሉ እዩ። እዝን ካልእን ብልጫታት ስለ ዘለዎ ማዕረ ክንደይ ውጽኢታዊ ምዃኑ ስለ ዝፈልጡ እዮም። ኣነ ስግኣተይ ሰራሕተኛታት ከይውሕደኻ ዳሕራይ። ዋ፣ ኣስመራ ኣቲኻ ናብ ዝተምጽኦ። ኣገስ ኣብርሽ ወዲና ኢና ምስለኒ ደርጋ ኩሉ ርኢና ኢና። እቲ ኤርፖርትና። ጸሓይ እውን ክትጠልመና እያ። ሕጂ ንሕና እውን ጉዕዞ ኣለና። ኣብ ሙሉእ ኤርትራ ኢና ክንዘውር ቀኒና። ዳርጋ ክልተ ሰሙን ሰለስተ ሰሙን ከርከበት፣ ሳዋ፣ ዓንሰባ፣ ጋሽ ባርካ፣ ቢሻ፣ ካብ ቢሻ ኣጥዒና ኣብዚ ኤርፖርት፣ ወደብ። ክራገፋ ከለዋ ርኢና። ኣብ ወደብ እውን ስኢልና ኢና። እንታይ መስል እቲ ወደብ ምዕባለታት ገለ ርኢና። ኣዱሊስ፣ መንእሰይና ከምኡ እውን ሕጂ እናኸይዱ፣ ቆሓይቶ፣ መጠራ፣ በለኮሎ ብዙሕ እዩ። ኮሊልና እዮም። ኣብዛ ናይ መሳዋ ኤርፖርት ከዓ እታ ሩመርስ ዝነበረት ሕሜታ ነቲ ደላይ ሰናይ ናይ ህዝቢ ኤርትራ ከምኡ ከም ዘይኮነ ምንጋር፣ ብሓፂርስ ሓቂ ንምውፃእ እዩ። ልክዕ እቲ ዝግበር ዝነበረ ሩመርስ ናይ ሳዋ ኣብዚ ኣብ ኤርትራ ዝኾነ ናይ ቢሻ እውን ከምኡ ናይ ስሌቭ እንታይ ይበሃል ይብሎ ነይሮም። ንሱ እውን እቲ ሓቂ ዝደሊ ንክነውፅእ ኢና መፂና እሞ፣ ሎም መዓልቲ ስራሕ ውዒልካ ኢኻ፣ እንደገና ናይ ምሸት ንራኸብ ኢልና፣ ምክንያቱ ሙቐት ስለ ዘሎ ክንስእል እውን ኣይከኣልናን። እሞ ስለ ዝሃብካና ግዜ ኣዝየ እንዳመስገንኩ፣ ኣብ መወዳእታ ኣብ ደገ ደሎ ንሕና ካብ ኣሜሪካ ኢና መፂና፣ እዚ ኣለና ዋልታ ሃገር ከዓ ኣብኡ እዩ እቲ መደበሩ። መልእኽቲ ተሃሊካ ብዛዕባ ስራሕካ ይኹን ንህዝቢ ኤርትራ እውን ነቲ ደላይ ፅቡቕ ናይ ሃገርና መልእኽቲ ተሃሊካ፣ ንዓድል ክበካ እሞ ብኣኻ ንዓፁ። መጀመርያ የመስግነኩም ናይ ብሓቂ። ምክንያቱ ኣብ ኤርትራ ዝግበር ዘሎ ንጥፈታት ዳርጋ ስለ ዘይዝረብ፣ ብጣዕሚ ዝበልካዮ ስለ ዘይዝረበሉ ብዙሕ ሰብ ኣይፈልጦን እዩ። ካብ ኣስመራ ውፅእ ኢልካ እንድሕር ከይድካ ግን እዚ ዲጋታት ዝበልካዮ ናይ ሕርሻ ንጥፈታት ከሎ ብዙሕ ንጥፈታት እዩ ዝካየድ ኣብ ኤርትራ፣ ብጣዕሚ ብዙሕ እዩ። ሕጂ ንዕኡ ዳህሳስ ጌርኩም ናብ ህዝቢ ምቕራብኩም ብጣዕሚ ዝምስገን ናይ ብሓቂ ዓቢ ተበግሶ እዩ። ድሕሪ ሕጂ እውን ክድፋእ ኣለዎ፣ ዝኾነ መበገሲ ተወሲዱ ሲ ክድፋእ ኣሎ ክኽእል ኣለዎ። ምክንያቱ ታሪኽናስ ክንገር ክኽእል ኣለዎ። ብጣዕሚ። ዘይምንጋርና እዩ ዝኩሉ ስታይ ኣምፂእልና ዘሎ። ወረ ዓዲ በጊዕ ኸይድና ኢና ታሪኽ ኣበልካ። ዓሽ። እዋ፣ ናይ ብሓቂ። ብፍላይ ኣብ ደገ ዘሎ ዲያስፖራ እቲ ራብዓይ ግንባር፣ ራብዓይ ግንባር ንሱ ዝተፃወቶ ተራ ቀሊል ነገር ኣይኮነን። ብጣዕሚ። ሕጂ ንዕኡ ከምዚ ከምዚ ኢልካ ክትዛረቦ ልዕሌና ወፈ ኣሎ፣ ልዕሊ ኩሉ የበርክት ኣሎ። ጥራይ እንታይ እዩ ዝደሊ? እዚ ዓይነት፣ ከምዚ ዓይነት ጎስጓስ ጌርካ ክትውስኸሉ ከለኻ ድርዒ ይኾኖ ማለት እዩ። ብጣዕሚ፣ ብጣዕሚ። ዝስራሕ ነገር የለን ኣብ ኤርትራ፣ ኩሉ ከምዚ እዩ፣ ከምዚ እዩ፣ ከምዚ እዩ ዝብል። እወ። መንእሰይ የለን ይብሉ። መንእሰይ ኣሎ ኣብ ኤርትራ። ብጣዕሚ፣ ርኢናዮ። ሓያል መንእሰይ ኣሎ ኣብ ኤርትራ። እወ። ተረካቢ ሕድሪ ኣሎ። ስለዚ ሲ ዘሰክፍ ነገር የብሉን። ልዕሊ ኩሉ፣ ልዕሊ ኩሉ፣ መበል 32 ዓመት መዓልቲ ናጽነትና ነብዕለሉ እዋን ስለ ዝኾነ፣ ናብ ውሽጢ ዘሎ ናብ ደገ ዘሎን ኤርትራዊ ዮሃና እንኳዕ ኣብጽሓና ንብል። ብፍላይ ከኣ ንምክልኻል፣ ሓይልታት ምክልኻል ዘሎ፣ ሓይልታት ምክልኻል ዘሎ ዮሃና ንብሎ። ሳሉ ኩሉ ዝተታሕዘ ቀሲና ኣሎ። ልቡ ነፊሑ ቀሲኑ ዝኸይድ ዘሎ። ስለዚ እንኳዕ ኣብጽሓና ዮሃና ንብሎ። ንዓኹም ከኣ ቴንኪዩ። ቴንኪዩ። ቀጽልዎ። እዚ ከም መበገሲ ተወሲዱ ድሕሪ ሕጂ እውን ብዝሓየለ ክትቅጽሉ ከኣ ይላቦ። ርሑስ በዓል። ቴንኪዩ ኣብረሽ፣ ቴንኪዩ። ቴንኪዩ። ዝኸበርኩም ተኸታተልቲ፣ ኣለና ዋልታ ሃገር ልዕሊ ክልተ ሰሙን ኣብ ሙሉእ ኤርትራ ንገብሮ ዝነበርና ዑደት፣ በዛ ናይ ማሳዋ ክንዛዝም ኢና። ምክንያቱ ኣብ ሰፊሕ ሸፈነ ሂብና ኣብ ኤርትራ እንታይ ይስራሕ፣ እንታይ ይግበር፣ መንእሰይ ኤርትራ ኣበይ ኣሎ፣ እንታይ ይገብር ኣሎ። ምክንያቱ ነቶም መንእሰይ ኣበይ ኣሎ ዝበሉ ወይ ከምኡ ኢልኩም ዝሓተትኩም ግቡእ መልሲ ሒዝናልኩም መጺና ክንህሉ ተስፋ እገብር። ሃገርና ኣብ ከመይ ኩነታት ኣላ፣ ዲያስፖራ ሃገሩ ከመይ ኩነታት ኣላ፣ መንግስቲ ኤርትራ ይኹን ህዝቢ ኤርትራ እንታይ ዕዮ ይዓዪ ኣሎ፣ ኣብ ከመይ ኣለና፣ ንዕኢታት ንዝምልስ ሕቶታት ንገብሮ ዝነበርና ዑደት ናይ ኤርትራ ክቕጽል እዩ። ግን ነዛ ቀዳማይ ክፋል ወይ ነዛ ቀዳማይ ኤብረ ኣብዚኣ ዓጺና ኣለና፣ ኣብዛ ኢንተርናሽናል ኤርፖርት ናይ መሳዋ ኣብዚኣ ክንዓጽዋ ኢና እሞ፣ ንስለ ዝተኸታተልኩምና ኣዚና እንዳመስገና፣ ኣብ ቀጻሊ ስጋብ ንራኸብ፣ ሰላም። ኣብርሽ፣ የቐንየልና። ሕራይ፣ ቴንኪዩ። ሕራይ፣ እሺ፣ ሕራይ። ኣሳርካ ሽማ ጃራ ዱር የላ ዳህረ ቅናት ማእከል ባሕራ ወዲ ማርሳ ተኽላይ ጉልቡብ ራስ ዱሜራ ጎይታ ማርሳ ፋጥማ ተዓባይ ራስ ዳርማ። ማእከል ስልጣን ኢኻ ኣዱሊስ፣ ዳህላክ ምስ ናቑራ፣ ኣሰር ስነ ጥንትኻ እዩ ቅርሲ፣ ሃብታም እዩ ስፍራ። መርሓ ክብርታትካ እዩ እሙን ባሕረኛ፣ ደኺመ ዘይወጸካ ውፉይ ጻዕረኛ፣ ውፉይ ጻዕረኛ፣ ውፉይ ጻዕረኛ።